سلام ازي بزعبة زحالف تجمره ناي سنا امراو طعنا زبل تمرتي بيونايتد كالتشرز اوف كندا بناب تغرينيا تداليو ناب تغرينيا تترجمو زقرب تخاتاتالي تمرتيو ازي امبل كاليتي اتخون زلا مالتي زحالفه مسارتاو تمرت سنا امراو طعنا ينارينا نيرنا سنا امراو طعنا لما عنتي اب ستريس ويكا وطرت اتوكرنا نريلو معلتي مالتي سلازي اب زحصار فيديو ازي ناي وطرت مخنيات ابتناتنا حبرتسب كما يغيرو يو زغلص كما يغيرنا نلليو كما يغيرنا حجز نركب زبل انا خنكيدينا مالتي وطرت انتايو مجمريا بزخ نجمر كلنا وطرت نقداماوي ويوشتاوي صقطتات ميزانو ززرق اكالاون امراون سمعيتاون وطرت زمص فيزيولوجيكاوي سنا امراون ملاشي مالتي بخمي سرحن ركباتن فصامتات هيوتن زامسله التفلالي رقحيتات كمص خالي كم چنقتن قطعن وطرتن حلف حليفون كم حمام راسي وي ناي معانات وصقمات زامسله اكالاو ملكتات كرأي خالي مالتي ابتم وطرت زلوم سبات سلازي طنق وطرت انتايو نزبل كنرأ خلنا مس السراح سرح مسرح تتححز وطرت ابتقداماي كفال ابتقداماي شنخ كنريو خلنا كبيت ناي سرح صور صعق سرح نز سرح سب او زغلص مالتي مجمره صور ناي غيزي غدب مس مسارح تخاز جبر قجت ويكان سرحكا مقوصصار زي مهلاو وطرت كسعب خالي لعل عقمنا نسرح خلنا امرونا قطاصورو خابز خلنا لعلي كنجنقو خلنا اذا حدث وطرت زرأي اللي مسرح استزامده قال بحتاوي هيوت زقاطم بدهوتات ابركبات زقاطم صقمات قطباو صقمات عبلوطي ناي هيوت ويكا موت تفكرو سب كبيد وطرت كمص خالي مالتي سالساي اكابابياو رقحيتات نبلو چاوچاوتا بكلا بزحي ويكا ابزح جبن ابزلو خباب منبر وطرت كوسخ خالي سلازي كبابينا ندحر السلام زي بلو خوينو ننبرو كل غزي نعبي ابزلو بيت ننبر تخوينا كبابينا يخون ننبرو بيت يخون ازم الزخون وطرت كغوانفنا يخلي مالتي طنق وطرت بخال شنخات دما اكاديمياو وطرت دما له تمهارو مبزحتو غيزي بسنك اكاديمياو صقطي فتناتات مدوب ويكا كيودقو بفرحي وطرت يغاطمومي ازي نفس وكفنا بتمرت زحلفنا سلازغونا اب غيزي فتنات تچنقو چنقات ويكا وطرت مستمرت تتححزه غيزياوي فتنا مستودخا تي امرونا ناب نبوري ملس تي وطرت كابانا يخيد مالتي كالت صقمات طعناي حضور حمام اكلاو قانزا ويكونتات طعنا وطرت كمص خالي تي كالت توساخي تكنولوجي اوي معباله قصالي متاسسار كمطن العلي حبريتا مبزح كمون مستي بقلطف زقاير تكنولوجي معره مسقوام ادلاي مخانو وطرت كمص يخالي مالتي مبزحتنا اب سوشيال ميديا اينا نوعل مبزحتنا بزح زيدلن حبريتاتات كچنقنا زخولو صقمات ناي سبات شجر حدغاتات زغوانفهم بزرعنا يومطن بومطن امرنا وطرت نوسخلو زيادات اقديمه غلصو صنحخو بسرح زمص وطرت طعنا مسان زمص وطرت ገንዘብ ሕጥረት ዝመጽእ ውጥረት ምስ መሳርሕትኻ ወይ ከዓ በካባቢኻ ሰላም ዘይምህላው ናዕብብ ዘለዎ ከባቢ መቕማጥ ውጥረት የመጽእ ብዘይብኡ ግን ኮፍ ኢልና ኣብ ቴሌፎንና ኮይና ይኹን ኣብ ኮምፒውተርና ኮይና ይኹን ዘይተኣደነ ግዜ ኣብ ሶሻል ሚዲያ ክንሕልፍ ከለና ማሕበራዊ ህይወትና ንዑ እሱ ውጥረት ከምጻልና ክእሊ ማለት እዩ كال عينتات وطرت نبلم اذا ما ربعت خطقسو زخلو
ከቢድ ውጥረት ተቀዳማይ ዝጥቀስ እዩ ብህጹጽ ዘስግእ ወይ ከዓ ብድሆታት ዝመጽእ ሓጼርን ሓያልን ውጥረት እዩ ሓጼሪ ሓያል ውጥረት እዩ ከቢድ ውጥረት እንብሎ እቲ ሕዱር ውጥረት ንነዊሕ እዋን ዝጸንሕ ነዊሕን ቀጻልን ውጥረት ካብቲ ውጥረት ከይወጻኻ ንነዊሕ ግዜ ክትቅጽል ከለኻ እዚ ከዓ ሕዱር ውጥረት ንብሎ ሳልሳይ ተኸታታሊ ወይ ከዓ ከቢድ ውጥረት እዚ በተደጋጋሚ ከቢድ ውጥረት ከጋጥመና ከሎ ዝግለጽ ማለት እዩ ካልእ ዘሰንብድ ውጥረት ንብሎ ከም ሓደጋታት ወይ ከዓ ምስ ሓደጋ ዝተተሓሓዘ ወይ ዓመፃ ዝኣመሰለ ዘሰንብድ ፍጻመታት ኣብ ህይወትና ከጓንፈና ከሎ ወይ ከዓ ንዓመፃ ዝተቃልዐ ህይወት ክንነብር ከለና እዚ እውን ካብቲ ሓደ ውጥረት እዩ ንብሎ ማለት እዩ ናይ ውጥረት ምላሽ እዞም 4 ግብረ መልሲ ክንህብ ይከኣል ማለት እዩ ናይ ምቅላስ ወይ ናይ በረራ ምላሽ እዚ እቲ ፋይት ወይ ከዓ ፍላይት ዝብልዎ ስርዓተ ግብረ መልሲ خلاي منقسقاس سرعات متني اتصالساي ناي وطرت هرمونات كورتيسول ويكا ادرينالين موصا ترابعي هرمت لبن سقط دمن نقحن موسخن مالتي اذا ناي وطرت ملاش كم زبزن ريو زلنا nervous system response to toxic stress እዚኦም ኩሎም ስርዓታት ወይ ከዓ እዚኦም ኩሎም ምቅያራት ግብረ መልሲ ኣብቲ ንህበሉ ግዜ ዝረኣዮም ማለት እዩ ሓይሊ ምቕናስ ተስፋ ምቑራጽ ኩሉ ነገር ክጸልምተካ ከሎ ሕርቃን ቁጣዐ ኣብቶም ገዛእ ርእስኻ ምግላል ሕፍረት ክስማዓካ ከሎ ወይ ከዓ ክድንዝዝ ከለኻ ጸቕጢ ክስማዓካ ከሎ ስምባደ ፍርሓት እዚኣቶም ኩሎም ኣብቲ ፍሪዝ እንብሎም ዘለዉ እዮም ፋይት ወይ ከዓ ፍላይት እንብሎ ትራፕድ መፈንጠራ ማለት እዩ ወሪ ወይ ኮንሰርን ከዓ ጭንቀት ወይ ከዓ ሓሳብ كحزاك أخلو social engagement أتي عزيز أبزبلة وحس بايتا دوت تبللهم أتي أبهلو كوناتات أبتزاقوان فكا أوان حاجز مستركب مسابات زلكا ركبات كاتصبق مزخون وحسنة تقسم معك كان كله أتي وعوع ناي منبر ويكا حقوس سمعت أوش تخاخلو خلو أزياتهم توم ناي وطرت ملاش نهبهم سعبين وطرت انتايو أكالاو طعنا مجمرة حضور وطرت سرعة مكلخال حمام ناب مدخام ناي لبس أقم ناي محقق مقبن ناي شوهات لوطن كمون نحمام التقالع خون يخليو رئسي دقاس مزنبال وطرت شواداتات كمون كانزاون كنصبارق يكالي مالتي سعبين وطرت امراو طعنا ننوح اوان زصنح وطرت كم ጭንቀት ወይ ድኻም ዝኣመሰለ ኹነታት ኣእምራዊ ጥዕና ንኽምዕብል ወይ ከጋድዶ ይኽእል እዩ ብተወሳኺ እውን ንኣእምራዊ ኣሰራርሓ ክጸልዎ ይኽእል እዩ ናይ ምትኳርን ውሳኔ ናይ ምግባርን ጸገማት ናይ ምዝካር ጸገማት ኣሉታዊ ኣተሓሳስባን ርክባት ምስ ሰባት ዘለና ውጥረት ብምኽንያት ቁጥዐት ትዕግስቲ ስለ ዝጎደለ ከምኡን ስምዒታዊ ርክባት ንምዕቃብ ዘጸግም ብምዃኑ ንብሕታዊ ርክባት ከበላሽዎ ይኽእል እዩ ናይ ስራሕ ኣፈጻጽማ ውጥረት ኣቓልቦን ፍርያማነትን ውሳኔ ናይ ምግባር ክእለትን ሓፈሻዊ ዕግበት ስራሕን ከዳኽም ይኽእል እዩ ንስራሕ ዝነበረና ሸውሃት ናተዳኸመ ክሳብ ኮፍ ኢልካ ናይ ምውዓል ስራሕ ምኻድ ትርጉም የብሉን ናይ ምባል ተስፋ ናይ ምቑራጽ ሓሳባት كنستناقد نخلينا اليوم وطرت عدت ويكاتي او حدا سايكل زلو كنريهم كلنا ناي مغبي ناي جبره ملسي عدت
ናይ ምጽዋር ስትራቴጂታት ኣብ መጻኢ ዝመጽእ ውጥረት ዝጸልዎ እዩ ተንቲና በብሓደ ክንሪኦም ኢና እዚኣቶም እንታይ ምዃኖም ውጥረት ዘምጽእ ወይ ዘለዓዕል ፍጻመታት ከጓንፈካ ከሎ ምስትውዓል ንውጥረት ብኸመይ ከም እንትርጉሞን ከም እንርድኦን ናይ ውጥረት ምላሽ ኣካላውን ስነ ኣእምሮውን ምላሽ ንውጥረት እዩ ስትራቴጂታት ምቅላስ ውጥረት ንምቁጽጻር ዝውሰድ ስጉምትታት ናይ ግብረ መልሲ ዑደት ናይ ምጽዋር ስትራቴጂታት ነቲ ኣብ መጻኢ ዝመጽእ ውጥረት ዝጸልዎ እዩ ምልክታት ውጥረት ኣብ ዝተፈላለየ ኣካላውን ስምዒታውን ጠባያውን ምልክታት ክንጸባረቕ ይኽእል እዩ ገለ ካብዚ ዝስዕብ እዩ ኣካላዊ ምልክታት እንብሎ ሕማም ርእሲ ውጥረት ጭዋዳታት ቃንዛ ኣፍ ልቢ ድኻም ናይ ድቃስን ሸውሃትን ለውጥታት ምርኣይ ናይ ምሕቃቕ ምግቢ ጸገማት ኣፓታይት ምጥፋእ ወይ ከዓ ዝበላዕኻዮ ምግቢ ብቐሊሉ እንድሕር ዳ ዘይሓቅቕ ሃልዩ ሓደ ካብቲ ናይ ውጥረት ምልክታት ወይ ከዓ ስትረስ እዩ ማለት እዩ እዚ ኣብ ኣካላዊ ስምዒታት ዝግለጽ ኮይኑ ስምዒታዊ ምልክታት ካብቲ ስምዒትና ከንታይ ይስምዓና ጭንቀት ቁጣዐ ህርፋን ዘይምህላው ወይ ከዓ ከምኡውን ናይ ምብዛሕ ስምዒት ክንቆጻጸሮ ዘይንኽእል ድርኺት ኣብ ህይወትና ወይ ከዓ ስምዒት ኣብ ህይወትና ጭንቀት ክስምዓና ከሎ ክቱር ቁጣዐ እዚ ከዓ ኣብ ስምዒትና ዝግለጽ እዩ ኣብ ጠባይና እንታይ ዓይነት ምልክት ንርኢ ምልክታት ጠባይ ናይ ምትኳር ጸገም ኣቓልቦኻ ኣብ ሓደ ነገር ጌርካ ክትገብሮ ዘይምኽኣል ቀልጢፍካ ትርስዕ ትኸውን ቀልጢፍካ ትርስዖም ነገራት ምንካይ ድራኸ ትዝነበረካ ድራኸ ምስ ሰባት ዘለካ ምሕዝነት ክኸውን ይኽእል እዩ ወይ ንዓኻ ዘዘናግዓካ ዝነበረ ነገራት ክኸውን ይኽእል እዩ ከም ቤተክርስትያን ምኻድ ውዕውዕ ስምዒት ዝፈጥረልካ ዝነበረ እሱታት ባዕሉ እንዳነከየ ክኸይድ ከሎ ምስ ሰባት ንምርኻብ ሸውሃት ክተጥፍእ ከለኻ ወይ ከዓ ድራኸ ካብ ውሽጥኻ ክጠፍእ ከሎ ኣብቲ ጠባይካ ዝረአ እዩ ምድንጓይ ወይ ከዓ ዕፀ ፋርስ ወይ ከዓ ሓሽሽ ምውሳድ እዩ ከምኡውን ማሕበራዊ ካብ ማሕበራዊ ተነፅሎታ ምውፃእ ትብል ቃል ማለት እዩ ከመይ ጌርና ንውጥረት ንከላኸል ቀዳማይ ብጊዜ ኣተሓሕዛ ጊዜኻ ብውፅኢታዊ መገዲ ተወዲቡ ንዕዮታትካ ቀዳምነት ሃቦ ብተኻእለ መጠን ድማ ሓላፍነታት ሃብ ትስኻ ክትክእሎ ክትሰርሖ ትኽእል ነገራት ጥራይ መስራሕ ካልእ ክትሰርሖ ዘይትኽእል ብጊዜ ፈላሊኻ ምውፃእ ካልእ ጥዑይ ኣነባብራ ምንባር እዩ ጊዜኻ ብግቡእ እንድሕር ዳ ኣሊኻዮ ንዓኻ ዝምልከተካ ነገር ጥራይ ጌርካ ሓደ ዝኽኾን ከሎ ተኻልኣይ ግን ጥዑይ ኣነባብራ ኣዘውቲርካ ኣካላዊ ምውስዋስ ምግባር ሚዛናዊ ኣመጋግባ ምብላዕ ከምኡውን ንውፅረት ተፃዋርነት ንምምሕያሽ እኹል ድቃስ ምውሳድ እዩ ድቃስ ምውሳድ ዕረፍቲ ምውሳድ ካብቲ ሓደ ንሪኤሉ ካልእ ማሕበራዊ ደገፍ ዱልዱል ርክብ ህነፅ ከምኡውን ደገፍቲ ወይ ከዓ ፈተውቲ ስድራ ቤትን መሓዝ ኣብ ህይወትካ ኣድላይ እዩ ናይ መዘነጋዕ ሜላታት ምጥቃም እቲ ካልእ ኣዝዩ ኣገዳሲ ማለት እዩ ውጥረት ንምክልኻል ውጥረት ንምቕናስ ዓሚቕ ናይ ምስትንፋስ ምውስዋስ ኣካላት ምስትንታን ዮጋ ወይ ከዓ ጸሎት ምግባር መጽሓፍ ቅዱስ ምንባብ ቤት ጸሎት ምኻድ ሙዚቃ ምስማዕ ዘዘናግዓካ ነገራት ኣብቲ ውጥረት ዝስማዓካ ግዜ ምስ ሰባት ምዕላል ምስ ሰባት ወፂኻ ሻይ ምስታይ ምርኻብ ባዕሎም እዚኣቶም ኩሎም ከም መፍትሒ ወይ ከዓ ንውጥረት ንከላኸለሎም ካልእ ዶባትን ርእሰ ምክንኻን ባውንደሪ ይሃልኻ መዓስ ምስ ሰብ ትራኸብ መዓስ ትወፅእ መዓስ ትበልዕ መዓስ ትድቅስ መዓስ ትዕርፍ መዓስ ኢኻ ንሰብ ክትሕግዝ ትኽእል መዓስ ኢኻ ኣይፋልን ኢልካ ኣይጥዕመንን ክትብል ትኽእል ስለዚ ኣድላይ ኣብ ዝኾነሉ እዋን ኣይፋልን ምባል ክንመሃር ኣገዳሲ እዩ ውጥረት ንምክልኻል ደረት ግበር ሓጎስን መዘናግዕን ኣብ ዘምፃእልካ ንጥፈታት ድማ
ተሳተፍ ኣብቲ ንዓኻ ዘይሕጉሰካ ባህ ዘየብለካ ነገራት ግን ርክባት እውን ሓደ ርክባት መሊሱ ነቲ ዘለና ሓጎስ ዝወስድ እንድሕር ዳ ኮይኑ ትርክባት ጠጠው ክንብሎ ገምጋም ክንገብረሉ ካልእ ርክባት ክንፈጥር ኣገዳሲ ማለት እዩ ኣወንታዊ ኣተሓሳስባ ምህላው ኣሉታዊ ውጥረት ንምክልኻል ኣወንታዊ ኣረኣያን ሞሳን ኣወንታዊ ዘረባን ንኣብነት እዚ ማለት እዩ ውጥረት ዝመልኦ ነገራት ምልላይ እንታይ ውጥረት ዘምጽኣለይ ዘሎ እንታይ ዓይነት ነገራት እዮም ውጥረት ኣብ ህይወተይ ዝውስኹ ዘለዉ ቶም ነገራት ምልላይ መጀመርያ ምንጭ ውጥረት ኣብ ህይወትካ ኣስተብህለሉ ኣገዳስነቱ ድማ ገምግም ጥዑይ ናይ ምጽዋር ሜላታት ኣብ ከም መሕለፍ ግዜ ምውስዋስ ኣካላት ስፖርት ምኻድ ጂም ምስራሕ ኣብ ተፈጥሮ ግዜ ምሕላፍ ዝኣመሰለ መዘናግዕን ውጥረት ንምቅላልን ዘተባብዕ ንጥፈታት ተሳተፍ ሓሳብ ንሓሳብ ምልውዋጥ ሓሳብካ ምስ ክትኣምኖም ትኽእል ሰባት ኮፍ ኢልካ ምስ ክዕልሉኻ ዝኽእሉ ክርድኡኻ ዝኽእሉ ሰባት ሽግርካ ወይ ከኣቲ የጓንፈካ ዘሎ ነገር ክርድኡኻ ምስ ዝኽእሉ ሰባት ግዜ ምጥፋእ ስምዒትካ ንተኣምኖ ፈታዊኻ ኣባል ስድራ ቤትካ ወይ ሓኪም ግለጸሉ ሓሳባትካን ሻቕሎትካን ምክፋል ውጥረት ከፋኹስ ይኽእል እዩ ካልእ ጸገም ምፍታሕ ጠንቂ ውጥረት ንምፍታሕ ግብራዊ መፍትሕታት ኣውፅእ ነዚ ንምፍታሕ ድማ ንጡፍ ስጉምትታት ውሰድ ንገዛእ ርእስኻ እትከናኸነሉ ግዜ ንኣእምሮኻን ንኣካላትካን ንምሕዳስ ንርእስኻ ንምክንኻን ቀዳምነት ሃብ ንኣብነት ዕረፍቲ ንምውሳድ ኣብ መሕለፍ ግዜ ምስታፍ ወይ ከዓ ካብ ስራሕ ወፃኢ ተገዳስነት ምስዓብ ናይ ሞያ ሓገዝ ውጥረት ኣዝዩ ከቢድ እንተኮይኑ ከዓ ንመዓልታዊ ንጥፈታትካ ክጸልዎ እንተጀሚሩ ደገፍን መምርሕን ክህብ ዝኽእል ሰብ ሞያ ኣእምራዊ ጥዕና መምርሒ ሕተት እዚ ተተጠቒምና ኣብቲ ካልእ ዝቕጽል ድማ እቲ ተወሳኺ ሳልሳይ ክፋል ናይ ዝኣርእስቲ ዝበኻልእ ክመጽእ ንሎም ኣብ ዝወዲእ ኣለኹ ሚካኤል ተኸስተየ ነይረ ይቐኒየለይ